ጽድቂ ይመጽኣሉ እዋን ሓርነት። ተመላሎ። ኣብዚ እዋን ፈተነ ናይ ዕሽነት ምዝመዛ፣ ናይ ተንኮል ስሕበት ተኹላ ምስ ቃሬዛ፣ ዘመነ መሳፍንቲ እንናባዕል ማማ፣ ዘመነ ሕሱም ዘርኢ እናተኣስረ ጋማ። ዘመነ ይሁዳ። ሰላም ዝኸበርኩም ተኸታተልቲ የማነ ኢንፎ ሜድያ፣ ከመይ ትውዕሉ? ንሎሚ ሶኑይ ዕለት 29 ወርሒ 12 2025፣ ከምቲ ልሙድ ዝተፈላለዩ እዋናውያን ሓጸርቲ ዛዕባታትን ዜናታትን ሒዘልኩም መጺአ ኣለኹ። ምክትታልኩም ይዕድም። ክቡራት ተኸታተልቲ፣ ርሑስ በዓል ቅንያት ኣውደ ዓመትን ከምኡውን ሓድሽ ዓመት 2026 ይግበረልኩም እንዳበልኩ እምበኣር ናብቲ ናይ ሕጂ መደባት ከስግረኩም። ቅድሚ ናብ መደባተይ ምሕላፈይ ክቡራት ተኸታተልቲ፣ ሓንቲ ኣገዳሲት ዝኾነት ሓበሬታ ኣላትኒ። ከም ዝፍለጥ እዛ ሰብ እዚኣ ትፈልጥዋ ሞኒካ ገለ ኢላ ኣብ ቲክቶክ ትበሃል ማሕበራዊ ሜድያ ማሕበረሰባት ብምጽራፍን ኣዝዩ ኣጸያፊ ዝኾነ ናይ ጽልኢ ፕሮፓጋንዳ ብምግባርን እትፍለጥ ሰብ እያ። ኣብዚ ሰሙናት እዚ ተዛሪባቶ ዘሎ ዘረባታት መቸም ሰሚዕኹም ኣለኹም። ኣብ ልዕሊ ሕብረተሰብ ኣከለ ጉዛይ ቅተልዎም ዝብል ጻውዒት ኣብ ኢትዮጵያ ኣዊጃ ኣላ። እዛ ሰብ እዚኣ ነዊሕ ዝኾነ ታሪኽ ዘለዋ፣ ብዙሕ ኣብ ልዕሊ ህዝቢ ኤርትራ ብሃይማኖት፣ ብኣውራጃ፣ ብዓዲ፣ ብገለ እንዳገበረት ንህዝቢ ኤርትራ ክተጽንት ዝተበገሰት ሰብ እያ። እዚኣ ድማ ኣካል መሳርዕ ናይቲ ኣብ ኤርትራ ዘሎ ጨካን ዝኾነ ስርዓት ከም ዝኾነት መሰረት፣ መጀመርታ እዛ ሰብ እዚኣ በቲ ሕጋዊ መገዲ ኣብቲ ዘላቶ ሃገር፣ ኣብ ሃገረ ኖርወይ ዘሎ ፕሮሰስ፣ ሕጂ እውን ካልእ ክሲ ተወሲኽዋ ከም ዘሎ እዚኣ ከረጋግጸልኩም እፈቱ። ተወሲኽዋ ኣሎ። እቲ ኦሪጂናል ዝኾነ ቪድዮታት በጺሕዎም ኣሎ። እቲ ጉዳይ ፕሮሰስ ስለ ዝነውሕ ጥራሕ እቲ ሽግር ዝመጽእ ዘሎ ማለት እዩ። በዚ ደሓን ንግደፎ። ሕጂ ግን ክቡራት ተኸታተልቲ፣ ክንገብራ ንኽእል ሓንቲ ነገር ኣላ ኣብዚኣ። ነፍሲ ወከፍ ሰብ ክተሓባበረና ዘለዎ። ናይ ብሓቂ ከምዚኣ ዝበሉ ሰባት በፍጽም ተኣምር ኣብዚ ገጻት ናይ ማሕበራዊ ሜድያ ክረኣዩ ፍጽም ተኣምር ክፍቀደሎም ዘይብሎም፣ I don't know፣ ኣይበሃልን እምበር እዚኦም ዋላ ኣብዛ ዓለም እውን ክህልዉ ዘይነበሮም ሰባት እዮም። By the way፣ ከምዚኣ ዝበለት ኣዝያ ጨምላቕ ዝኾነት ሰብ ማለት እዩ። ብዝኾነ እንታይ ንግበር መሲልኩም ክቡራት ተኸታተልቲ፣ ኣብ ቲክቶክ ኣካውንት ዘለኩም ብምሉእኩም ኣብ ቲክቶክ ከይድኩም ሲምፕል ዝኾነት ሓንቲ ሪፖርት ኣላ። ነዛ ኣካውንት ናይዛ ሰብ እዚኣ ሪፖርት ክንገብራ ኢና። እዚኣ ትቕጽል ዘላ እምበር ሓውና ሞጎስ እታ ሪፖርት ከመይ ጌርኩም ከም ትገብሩ ብሕጽር ዝበለ ቪድዮ ገይሩ ኣቕሪቡልኩም ኣሎ። ኣብዚኣ ከይድኩም ሪፖርት ክትገብርዋ ክትክእሉ ኣለኩም። ካልእ ድማ ክቡራት ሰማዕቲ፣ ብፍላይ ናይ ቲክቶክ፣ ኣብቲ ናይ ቲክቶክ ቦርድ ወይ ከዓ ኮንታክት ናይ ቲክቶክ ዘለኩም ወይ ከመይ ጌርካ ንዕኦም ብዝያዳ ኮንታክት ትገብሮም ድሕር ኣለኩም፣ 300ን ጋለን ሽሕ ፎሎወርስ ዝሓዘት ሰብ ሄት ስፒች፣ በቃ ናይ ጽልኢ ዘረባታት እንዳዘርግሐት ትውዕል ዘላ ሰብ ክትዕጾ ከም ዘለዋ ብደብዳቤ መልክዕ ብኢሜይል መልክዕ እውን ክጸሓፍ ከም ዘለዎ እዚኣ ክንገብር ክንክእል ኣለና ማለት እዩ። ኣነ ንመጀመርታ ግዜ ኣካውንት ናይ ሰብ ይተዓጾ ዝብል ጎስጓስ ይገብር ኣለኹ። ነዛ ሰብ እዚኣ ኣካውንት ኣይኮነን ዋላ ካልእ ጉዳያ እንተተዓጽወት ዋላ ሓንቲ ሽግር ዘለዎ ነገር ኣይኮነን። እዚኣ እታ ዝረስሐት ሰብ ካብ ህዝቢ ኤርትራ በቃ ዝጨምለቐት ሰብ እያ። ክትዕጾ ጥራሕ እዩ ዘለዋ። ስለዚ እዚኣ ትስዕብ ዘላ ቪድዮ ተኸታቲልኩም ኩሉ ሰብ ሪፖርት ክገብራ ክእል ኣለዎ። ሎሚ ኣብ ገጻት ማሕበራዊ ሜድያ ክትረአ ዘይብላ ሰብ እያ እዚኣ። ሰላም፣ ሓውኹም ሞጎስ እየ፣ ሞጌ። ሎማዓንቲ ኩሉ ሰብ እዚኣ ቪድዮ ሼር ግበራ ይስምዓያ፣ ኣገዳሲ መልእኽቲ ኣለኒ። ሞኒካ ትበሃል ሰብ ትርእይዋ ኣለኹም፣ ሕብረተሰብ ትጻረፍ፣ ኣብ ዘይእትዋ ጉዳይ ኣትያ ሰብ ትጎድእ ትርእይዋ ኣለኹም መቸም ኣብ ሶሻል ሜድያ። ነዚኣ ሰብ እዚኣ ምጽራፍ፣ ኮመንት ምጽሓፍ ገለ ኣየድልን እዩ። ኩላትና ተሓባቢርና ካብዛ ቲክቶክ ንሓዋሩ ንእለያ። እሳ ድማ እንታይ ብምግባር? ሪፖርት ብምግባር። ስለዚ ሎማዓንቲ ደርእየኩም ከመይ ጌርና ሪፖርት ንገብር ከርእየኩም እየ። ኩሉ ሰብ ይከታተል። ሎማዓንቲ እዚኣ ሰብ እዚኣ ልዕሊ 50 ሰባት እንድሕር ሪፖርት ጌርናያ ካብ ቲክቶክ ክኣልይዋ እዮም ማለት እዩ። ከመይ ንገብር ሪፖርት? እንድያሞ ከርእየኩም ሕጂ። ኣብዚኣ ሰለስተ ነጠብጣብ ትርእይዋ ኣለኹም ኣብታ ኩርናዕ፣ ኣብኣ መጀመርታ ንጥወቕ፣ ከምዚኣ ንጥወቕ። ራእይዋ፣ ሪፖርት ትብል ክትመጻልና እያ። እንድያሞ ሪፖርት ንገብር። ከምዚኣ ምስ ገበርና ክመጻልና እዩ። ራእዩ፣ ከምዚ ክመጻልና እዩ። ሪፖርት ኣካውንት፣ ሪፖርት ኮንተንት ድብል ኣሎ። ሪፖርት ኣካውንት ትብል ዘላ እታ ላዕለወይቲ እሳ ንጥወቓ። እንድያሞ ሽዑ እዚአን ጽሑፋት ኣለዋ። ዩዘር ኩል ኣሎ ትርእይዎ ኣለኹም። መጀም ሳምቲንግ ኤልስ ገለገለ ኣርባዕተ ጽሑፋት መጺ ኣሎ ትርእይዎ ኣለኹም። Pretending to be someone, user could be under 13 years old ገለ ትርእይዎ ኣለኹም መቸም። ሕጂ ናበይ ክንከይድ ኢና? ሳምቲንግ ኤልስ ትብል ዘላ እዚኣ ራብዐይቲ ዘላ መወዳእታ ንዓ ንጥውቓ። ምስ ጠወቕናያ ከምዚ ጽሑፍ ክመጻልና እዩ፣ ብዙሕ ክመጻልና እዩ። ነየናይ ንጥውቓ መሲልኩም? እዚኣ ሰብ እዚኣ ናይ ጸርፊ፣ ናይ ዓሌት፣ ገለመለ ስለ ትዛረብ፣ ካብታ ቀዳመይቲ ደላ፣ እታ ካልኣይቲ ደላ፣ hate and harassment ትብል ደላ፣ እሳ ኢና ንጥውቓ። ካብታ ቀዳመይቲ፣ እታ ካልኣይቲ ደላ ማለት እዩ። ንጥውቓ፣ ራዩ። ሽዑ ነየነይቲ ንጥውቓ ናይ መወዳእታ? እቲኣ ላዕሊ ደላ፣ hate speech and hateful behavior። እታ ቀዳመይቲ ደላ ማለት እዩ። እሳ ንጥውቓ ከምዚኣ ጌርና። ሽዑ እንታይ ንገብር መወዳእታ? ኣብዛ ታሕቲ ሳብሚት ንገብራ። ብቐዳምነት ዘቕርበልኩም እምበኣር፣ ክቡራት ተኸታተልቲ፣ ዲሞክራሲያዊ ምንቅስቓስ ዓፋር፣ ከምኡውን ካልኦት ዝተፈላለዩ ናይ ዓፋር ውድባትን ኣብ ኢትዮጵያ ኣብ ክልል ዓፋር ከተማ ሰመራ ሎማዓንቲ ሓደ ኣገዳሲ ዝኾነ ዘተ የካይዱ ኣለዉ። እዚ ዘካይድዎ ዘለዉ ዘተ እምበኣር፣ ከም ዝፍለጥ ናይ ዓፋር መብዛሕትኦም ምንቅስቓሳት ንናይ መሰል ርእሰ ውሳኔ ናይ ህዝቢ ዓፋር ዝቃለሱ ውድባት እዮም መብዛሕትኦም። ኣብቲ ናቶም ቻርተር ወይ ከዓ ኣብቲ ዝቃለሱሉ ዘለዉ ቻርተር ክሳብ ምግንጻል ዝብል ቻርተር ሒዞም ዝጓዓዙ ዘለዉ ተቓለስቲ እዮም። እዚ ኣብ ከተማ ሰመራ ዘካይድዎ ዘለዉ ዋዕላ እምበኣር፣ ሓደ ዓቢ ነገር ሒዙ ክወጽእ እውን ትጽቢት ዝግበረሉ ነገራት ኣሎ። እዚ ሎሚ ቅነ ኣብ ቀርኒ ኣፍሪቃ ብፍላይ ናይ ሶማሊላንድ ናይ ናጽነት ምእዋጅ ናይ ህዝቢ ሶማሊላንድ ነገር ምምጽኡ ተኸቲሉ ኣብ ቀርኒ ኣፍሪቃ ብዙሕ ነገራት ክፍጠር ከም ዝኽእል እውን ብዙሓት ተንተንቲ ፖለቲካ ናይቲ ከባቢ እዮም ዝዛረቡ ማለት እዩ። ሕጂ ሓደ ካብቲ ዝዓበየ ስግኣታት ዘሎ እምበኣር፣ ከም ዝፍለጥ ናይ ኣፍሪቃ ሃገራት መብዛሕትኡ ግዜ በቲ ናይ በርሊን ኮንፈረንስ ዝበሃል ናይ ኤውሮጳውያን ዝቖምዎ ናይ ዶብ ምሕንጻጽ እንድዩ ተሓንጺጹ። ኣብቲ እዋን እቲ እምበኣር ዝተፈላለዩ ኣህዛብ ናይ ኣፍሪቃ ኣብ ሰለስተ፣ ኣብ ኣርባዕተ፣ መብዛሕትኦም ድማ ኣብ ክልተ ሃገራት እንዳተመቕለ እዩ እቲ ዶባት ተሓንጺጹ። እዚ ኮነ ተባሂሉ ንህዝብታት ኣፍሪቃ ንምሉእ መዋእሎም ሰላም ንኸይረኽቡ ዝተገብረ ክፍኣት ምዃኑ ድማ ማንም ሰብ ፈልጥ እዩ። ሕጂ እምበኣር እዞም ናይ ዓፋር ምንቅስቓሳት ኣብዚ ሕጂ እዋን ዘካይድዎ ዘለዉ ዝተፈላለዩ ርክባት፣ ዋላ ምስቶም ናይ ኢትዮጵያ ዓፋር፣ ናይ ጅቡቲ ዓፋር፣ እንታይ ዓይነት ውሳኔታት ሒዞም ክወፁ ይኽእሉ? እሞ ድማ ምስዚ ሕጂ ኣብ ሶማሊላንድ ተኣዊጁ ዘሎ ናጽነት ዝብል ብዙሕ ነገራት ኣሎ። ምናልባት እውን ንነጻ ሃገረ ደንከል ወይ ከዓ ሃገረ ዓፋር ኢሎም እንድሕር ሕቶ ኣቕሪቦም፣ እንታይ እዩ ክኸውን ጂኦፖለቲክስ ናይቲ ከባቢ ዝብል እውን ሰፊሕ ዝኾነ ዝርርባት ኣልዒሉ ኣሎ ማለት እዩ። እዚ ከምዚ ኢሉ ከሎ ድማ ኣብቲ ሎማዓንቲ ዘካየድዎ ዘለዉ ናይቲ ውድብ ሓላፊ ሓደ ኢብራሂም ዝበሃል እንታይ እዩ ዝብል ዘሎ? ስርዓት ህግደፍ ኣብ ዝሓለፈ ወርሒ 6 ካብ ናይ ኣፍሪቃ ሰብኣዊ መሰላት ኮሚሽን ኣብ ውሽጢ 60 መዓልቲ ብዛዕባ እቲ ኤርትራ ኣብ ትግራይ ይኹን ኣብ ልዕሊ ህዝቢ ዓፋር ብፍላይ ዝፈጸመቶ ጆኖሳይድ መልሲ ንኽህብ ተሓቲቱ መልሲ ክሳብ ሕጂ ኣይሃበን ዘሎ። ኣብዚ ሕጂ ወርሒ 12 እውን ብዕለት 11 ናይ ኣፍሪቃ ሰብኣዊ መሰላት ኮሚሽን ካልኣይ ግዜ ነቲ ሕቶ ናይ ጆኖሳይድ ኣብ ልዕሊ ህዝቢ ዓፋር ተቐቢሉ ንስርዓት ህግደፍ ጻውዒት ከም ዘቕረበሉ፣ ስርዓት ህግደፍ ግን ክሳብ ሕጂ ዝኾነ ይኹን ግብረ መልሲ ከም ዘይሃበ ኣፍሊጦም ኣለዉ። ስለዚ ኤርትራ ብጆኖሳይድ እውን ከሲሶም ኣለዉ ማለት እዩ፣ እዞም ናይ ዓፋር ውድባት ዘለዉ። በዚ ኮይኑ በቲ ግን እዚ ኣብ ቀርኒ ኣፍሪቃ ዘሎ ጉዳያት ኣዝዩ ኣዝዩ ዝተሓላለኸን ካልእ ዓበይቲ መልክዓት እንዳሓዘን፣ እዚ ዝለዓል ዘሎ ሕቶታት ድማ ንኻልኦት ፕሮክሲ ወይ ከዓ ናይ ካልኦት ሃገራት ኣብቲ ከባቢ ጽልዋ ክህልወን ዝደልያ ኣዝዩ እንዳሰሓበ ዝኸይድ ዘሎ ጉዳይ ምዃኑ ድማ ካልእ ኣሻቓሊ ጉዳይ ኮይኑ ኣሎ ማለት እዩ። ብኻልእ መዳይ ክቡራት ተኸታተልቲ፣ ኣፍልጦ ሶማሊላንድ ብእስራኤል ተኸቲሉ ኣበይ ኣለኻ ዘይበልዎሲ ኣብዚ ኣለኹ ዝብል ናይ ኤርትራ መግለጺ ከዓ ክነስምዓኩም ኢና። ኣነ እኮ ናይዚ ህግደፍ ነገር ብጣዕሚ እዩ ዝገርመኒ። ባይዘወይ ዋላ ሓደ ዝጸውዖም ሰብ የለን። ብዛዕባ ኣፍልጦን ዘየፍልጦን ሲ ባዕሎም እዮም ናብታ ጉዳይ ድቕድቕ ኢሎም ዝኣትውዋ ዘለዉ። ግን ንኤርትራ ብዙሕ ሽግራት ሒዘላ ክመጽእ ምዃኑ ርዱእ ነገር እዩ። ጽባሕ ንግሆ ዘይምልስዎ። ትማሊ ትማሊ ንግሆ ምሁራት ናይ ኢትዮጵያ ናይ ኤርትራ ናይ ሉዓላውነት ጉዳይ ኣብ ሕቶ እቲና ኣለና። ኤርትራ ሲ ከመይ ኢላ ካብ ኢትዮጵያ ተገንጺላ፣ ስለምንታይ ተገንጺላ ገለ እንዳበሉ ክዛረቡ ከለዉ ተቃውሞ ተስምዕ ዝነበረት ኤርትራ ሕጂ ትዛረቦ ዘለኻ ኣብ ኤሪ ቲቪ በጺሕካ ስምዕ። እቲ ዝገርመኒ ነገር ዘይዓቕሞም ክምጠጡ ክብሉ ነዚ ሃገር ኣብ ምንታይ እትዮማ ከም ዘለዉ እዩ ዘሕዝነካ። ንቻይና በቃ ኣብ ልዕሊ ታይዋን ስጉምቲ ክትወስድ ኣለኪ ገለመለ ሃለውለው። ግን እንታይ እዮም ገይሮም መስለኩም? ንሕናስ ንቻይና ዝበልናያ ሰሚዓ ቻይና ከምዚ ገይራ ምንታን ክብሉ እንድዮም። ቻይና ኣብቲ ከባቢ ናይ ታይዋን ባሕሪ ኩሉ ግዜ ወታደራዊ ልምምድ ትገብር እያ። ሕጂ ሎማዓንቲ ወታደራዊ ልምምድ ከም ትገብር ኣቐዲሞም ምስ ፈለጡ ነዚኣ ነገር እዚኣ ምስ ተሓተታ ናቶም ሓዊሶም ኣውፂኦም ነቶም ደገፍቶም ንምትላል እዮም። ሕጂ ቻይና ርኢኻ ንሕና ስለ ዝበልናያ ወታደራዊ ታዕሊም ኣብቲ ከባቢ ታይዋን ጀሚራ ኣላ ገለ ኢሎም ሎማዓንቲ ኸዓ ክዛረቡ ምስ ረኣኹስ ተስፋ እየ ቆሪጸ። በዚኦም ዲና ንምራሕ 30 ዓመት ገለ ኢኻ ትብል። ብዝኾነ ግን ሃለውለው ናይ ህግደፍ ከኣ ኣብዚኣ ኣላትኩም ስምዕዋ ኢኹም። ምፍላጥ ሶማሊላንድ ዝበሃል። እቲ ጸወታ ሓድሽ ምስጢር እኳ ተዘይብሉ፣ ንሓደገኛ ዞባውን ዓለማውን ቅልውላውን ዕንወት ክጥጃእ ዝጸንሐ ስለ ዝኾነ፣ ኪኖ ተበግሶታት ኩነኔን ምንጻግን ብደረጃ ባይቶ ጸጥታን ኣባላቱን ዘየወላውል ንጹር መልሲ ክወሃቦ ይግባእ። ኣውራ እታ ብተመሳሳሊ ጉዳይ ታይዋን ትጣበቕ ህዝባዊት ሪፓብሊክ ቻይና እጃማ ክትዋስኣሉ ሕልናዊ ሓላፍነት ኣለዋ። ሚኒስትሪ ዜና፣ 28 ታሕሳስ 2025። ካልእ ምስኡ ዝተተሓሓዘ ድማ፣ ክቡራት ተኸታተልቲ፣ ዘ ማሪታይም ኤክስኩቲቭ ዝብል ሓደ ዓብዪ ማዕከን ዜና ዘውፅኦ ትማሊ ዓብዪ ዜና ድማ ኣሎ። ማለተይ ትንተና ብዛዕባ እዚ ኣብ ቀርኒ ኣፍሪቃ ኣጋጢሙ ዘሎ ሕጂ ናይ ሶማሊላንድ ናጽነት ምእዋጅ ዝምልከትን ካልእ ኣብ ቀርኒ ኣፍሪቃ ዘጋጥሙ ዘለዉ ሽግራትን እዩ። እሱ ድማ እንታይ ዝብል ዘሎ፣ ከም ዝትርእይዎ ዘለኹም፣ ፖርት ዋርስ ኢን ዘ ሆርን ኦፍ ኣፍሪካ ዝብል፣ እዚ ማለት ናይ ወደባት ኲናት ኣብ ቀርኒ ኣፍሪቃስ ዘይተርፍ እዩ ዝብል። ሕጂ ኣብዚ ሰፊሕ ዝኾነ ትንተና ድማ እቲ ዝገርመኩም ነገር፣ ቀንዲ ተዋሳእቲ ኣብዚ ጉዳይ እዚ ግብፂ፣ ኢትዮጵያ፣ ከምኡ እውን ካልኦት ዓበይቲ ሃገራት እውን ኣለዎ ኣብኡ ዝጠቐሰን ማለት እዩ። ካልእ ኣብዚ ጠቒስዎ ዘሎ እቲ ቀንዲ ምኽንያት ናይዚ ፖርት ዋር ዝበሃል፣ ግብፂ ብተደጋጋሚ እቲ ኣብ ዝሓለፈ እዋን ብኢትዮጵያ ዝወረዳ ጸቕጢ፣ ብፍላይ ከኣ ምስ ናይ ኣባይ ግድብ ወይ ከኣ እቲ ገርድ ዝበሃል ምግዳብ፣ ንዕኡ ደው ክተብሎ ብዘይምኽኣላ፣ ካልእ ዓይነት ኣብ ልዕሊ ኢትዮጵያ ጸቕጢ ንምግባር ትፍትኖ ዘላ ፈተነ፣ ኣብዚ ቀረባ ግዜ ምስ ጅቡትን ኤርትራን ዘካየደቶ ስምምዕ ሓደ መንቀሊ ናይዚ ኲናት ክኸውን ከም ዝኽእል እዩ ዝነግር። ኣብዚ እንታይ ዝብል ዘሎ፣ እዚ ምስ ኤርትራን ጅቡትን ፈሪማቶ ዘላ ግብፂ፣ እቲ ስራሕ ሄይላ እንተ ደኣ ተጀሚራቶ፣ ኢትዮጵያ ሱቕ ኢላ ትርእየሉ ምኽንያት ዋላ ሓንቲ ክህሉ ኣይክእልን እዩ። እዚ ናብ ኲናት ዘምርሕ ዳርጋ ፍሉጥ ዝኾነ ነገር እዩ ዝብል እውን ገምጋም ሂቡ ኣሎ ማለት እዩ። ኣብዚ ግን ዋጋ ዝኸፍላ ሃገራት ጅቡትን ኤርትራን እየን ኢልወን ኣሎ። ዋጋ ክኸፍላ ምዃነን እውን ኣብዚ ጠቒስዎ ኣሎ። እዚ ርዱእ ነገር እዩ። ምኽንያቱ ኢትዮጵያ ኤክስኪዝ እውን ክትረክብ ትኽእል እያ እዩ ዝብል ኣብዚ። ኤክስኪዝ ማለት ምኽንያት ክትረክብ ትኽእል እያ ነቲ ኲናት መጀመሪ። እንተ ደኣ ግብፂ ኣብ ናይ ባዕላ ወደባት ብኽልተ፣ ብማእከላይ ባሕርን ብቀይሕ ባሕርን ብኽልተ ወገን ወደባት እንዳሃለዋ ከሎ፣ ኣብ ኤርትራን ኣብ ጅቡትን መፅያ ወደባትን ወተሃደራዊ መዓስከርን ክትምስርት እንድሕር ደኣ ደልያ፣ ነዚ ነገር እዚ ደው ንምባል ግብፂ ኲናት፣ ኣይ ሚን ኢትዮጵያ ኲናት ክትእውጅ ብቑዕ ዝኾነ ምኽንያት ክህልዋ ክእል እዩ እዩ ዝብል። በዚ ኮይኑ በቲ እቲ ኲናት ኣብዚ ከባቢ ዝተርፍ ኣይመስልን ዝብል ጽሑፍ እውን ኣስፊሩ ኣሎ። ካልእ ዘቕርበልኩም ድማ፣ ክቡራት ተኸታተልቲ፣ ኣብ ማእከላይ ባሕሪ ዘጋጥሙ ዘለዉ ሓደጋታት ሕጂ እውን ብዝለዓለ ብዘሕዝን መልክዑ ቀጺሉ ኣሎ። 117 ተሳፈርቲ ጽዒና ዝነበረት ጃልባ ኣብ ማእከላይ ባሕሪ ናብ ጣልያን ንምስጋር ኣብ ዝፈተነትሉ እዋን ተገልቢጣ። 116 ካብቶም 117 ሰባት ብምጥሓሎም ሓደ ሰብ ጥራሕ ክድሕን ከም ዝኸኣለ እዮም ሓቢሮም ዘለዉ። ብጣዕሚ ዘሕዝን እዩ እዚ ኣጋጢሙ ዘሎ ሓደጋ። ኣዝዩ ካብቶም ኣብዚ ዓመት እዚ ዝዓበየ ሓደጋ ዘጋጠሙ ምዃኑ እዩ ዝንገር። ዜጋታት ናይ ኣፍሪቃ እዮም፣ ግን ናይ ኣበይ ሃገር ምዃኖም ብትኽክል እቲ ሓበሬታ ኣይገለጸን ኣሎ። ካልእ ድማ፣ ክቡራት ተኸታተልቲ፣ መንግስቲ ኢትዮጵያ ወይ ከዓ ፖሊስ ናይ ኢትዮጵያ 103 ዝኾኑ ኤርትራውያን ካብ ኢትዮጵያ ናብ ኬንያ ንምስጋር ኣብ ዝፈተኑሉ ኣብ ደቡብ ክልል ዝበሃል ናይ ኢትዮጵያ ክፋል ፖሊስ ከም ዝሓዞም ኣፍሊጡ ኣሎ። እዞም ኣዴታት፣ ህፃናት፣ መንእሰያት ዘጠቓለሉ 103 ዝኾኑ ኤርትራውያን ብዘይሕጋዊ መገዲ ካብ ኢትዮጵያ ናብ ኬንያ ንምስጋር ኣብ ዝፈተኑሉ እዋን ኣብ ሓንቲ ዓባይ ሎሪ ከምኡውን ሓንቲ ንእሽተይ ኣይሱዙን ተጻዒኖም እንዳኸዱ ከለዉ ኣብ ትሕቲ ቁጽጽር ፖሊስ ናይ ኢትዮጵያ ከም ዝኣተዉ ገሊጹ ኣሎ። ሕጂ ናብ ፖሊስ ኢትዮጵያ ተረኪቦም ኣለዉ እዩ ዝብል። ኣብ ልዕሊ እዞም ነዚኦም ሰባት እዚኦም ዘስግሩ ዝነበሩ ኣውቲስታ ከምኡውን ካልኦት ደላሎን እውን ስጉምቲ ክወስድ ምዃኑ መንግስቲ ኢትዮጵያ ኣፍሊጡ ኣሎ። ጉዳይ ናይቶም ስደተኛታት ግን እንታይ ክኸውን ዋላ ሓንቲ ዝገለጾ ነገር የለን። ምናልባት ኣብ ኣብያተ ማእሰርቲ ናይ ኢትዮጵያ ኣትዮም ከይሳቐዩ ግን፣ ካብዚኦም ትፈልጥዎም ወይ ደሃይ ዝጠፍአኩም ሰባት እንተልዩ ናብ ኣብያተ ማእሰርቲ ናይ ኢትዮጵያ ደው ኢልኩም ከተረጋግጹ ትኽእሉ ኢኹም ማለት እዩ። ካልእ ሓንቲ ንእሽተይ ሓበሬታ ኣላትኒ ክቡራት ተኸታተልቲ፣ ብፍላይ ናብ ሃገረ ስዊዘርላንድ እትርከቡ ተቓለስቲ ብርጌድ ንሓመዱ ኩኑ ዋላ ናይ ካልኦት ውድባት ኮይንኩም ግን ናይ ስርዓት ህግደፍ ህላዌ፣ ናይ ደገፍቲ ስርዓት ህግደፍ ህላዌ ኣብ ሃገረ ስዊዘርላንድ ኩልኹም ትቃወሙ ዘበለ ንዕለት 3 ወርሒ 1 2025 ኣብ ዝመጽእ ዘሎ ሰሙን ማለት እዩ። ስርዓት ህግደፍ በቶም በዓል ወዲ ትኹል ገለ ዝተባህሉ ደረፍቲ ድዮም ዋላ ዓለልቲ ብኦም ኣቢሉ ኣብ ጀኔቫ፣ ከተማ ጀኔቫ ሓደ ምትእኽኻብ ክገብር እዩ። እዚ ብሽም ፈስቲቫል ኤርትራ ዝግበር ምትእኽኻብ፣ ኣብቲ ምትእኽኻብ እዚ ናይ ኤርትራ ቆንስል ኣብ ስዊዘርላንድ ዘሎ ሃብቶም ዘርኣይ ዝበሃል፣ ከምኡውን ኣምባሳደር ናይ ኤርትራ ኣብ ሃገራት ስካንዲኔቭያ ኣምባሳደር ፍስሃጽዮን ዝበሃል ኣብኡ ክሳተፍ ምዃኑ ባዕሎም ካብቶም ደገፍቲ ህግደፍ ዝተረኽበ ሓበሬታ ኣብዚ የመላኽት ኣሎ። ስለዚ ንመንግስቲ ስዊዘርላንድ ክትሕብሩ ከለኹም ኣብኡ ዝሳተፉ ደገፍቲ ናይቲ ስርዓት ኣብዚ ዕቑባ ሓቲቶም ክነሶም ኣብቲ ቦታ ከይዶም ዝሳተፉ ሰባት ብስእልን ብኻልእን ዶኩመንት ኣምጽኦም ተባሂሉ ኣሎ። እቲ ሓበሬታ ግን ንፖሊስ ሓበሬታ ክትህቡ ከለኹም ኣብቲ ቦታ እቶም ኣምባሳደራት እውን ከም ዝሳተፉን እቲ ፈስቲቫል ንኤርትራውያን፣ ንኩሎም ኤርትራውያን ዝምልከት ከም ዘይኮነ፣ እዚ ጥራሕ ንደገፍቲ ህግደፍ ወይ ከዓ ኣብ ሃገር ስዊዘርላንድ ናይ ዕቑባ ሕቶ ንዘይብሎም ደገፍቲ ጥራሕ ዝምልከት ምዃኑ ጥራሕ ኢና ንፈልጥ። ኣብኡ ንዝሳተፍ ዕቑባ ሓቲቱ ኣብ ስዊዘርላንድ ምስ ኣምባሳደራትን ናይ ኣካላት ናይ መንግስትን ዝሳተፍ ሰብ ግን ተሓታቲ ባዕሉ ምዃኑ በዚ ኣጋጣሚ ሓበሬታ ከነመሓላልፍ ንፈቱ። እቲኦም ብዛዕባ እዚ ጉዳይ እዚ ሒዝኩሞ ዘለኹም ግን እቲ ሓበሬታ ነዚኣ ትመስል። ካልእ ዝተረፈ ግን ነቶም ናይ ፕላን ኤ ኣባላት ክትውክስዎም ትኽእሉ ኢኹም። ኣብ መወዳእታ ዘቕርበልኩም ድማ ክቡራት ተኸታተልቲ፣ ኣዘርባጃን ዝተባህለት ሃገር ንኤርትራ ኣጠንቂቓ ኣላ። ብዛዕባ ምንታይ ኣጠንቂቓ ዶ ኢልኩም ትኾኑ? ኣብ ዝሓለፈ 2024 ሰለስተ መራኽብ ናይ ኣዘርባጃን ምስ ክሪው ሜምበርስ 18 ዝኾኑ ኣብ መራኽብ ዝነበሩ ሰባትን ብማያት ቀይሕ ባሕሪ እንዳሓለፉ ከለዉ ማያት ናይ ኤርትራ ተንኪፍኩም ተባሂሎም ኣብ ትሕቲ ቁጽጽር ውዒሎም ነይሮም። ኤርትራ እተን መራኽብ ናይ ኣዘርባጃን ዝተፈላለየ ኣጽዋር ንኢትዮጵያ ከሕልፋ እየን ሒዘየን እያ ትብል። ኣዘርባጃን ግን ናይ ረድኤት እኽሊ ጽዒነን ነይረን እያ ትብል። ብዝኾነ ኮይኑ ኣብ ዝሓለፈ 2025 ዝሓለፈ ኣዋርሕ እቶም 18 ሰባት ስርዓት ህግደፍ ከም ዝለቐቖም ይፍለጥ እዩ። እንተኾነ እተን መራኽብ ክሳብ ሕጂ ስርዓት ህግደፍ ከም ዘይለቐቕን፣ ኣዘርባጃን ድማ እተን መራኽብ ብህጹጽ ናብ ሃገረን ንኽምለሳ ዝግበር ዘሎ ዲፕሎማስያዊ ጻዕሪ ክሰልጥ ብዘይምኽኣሉ ናይ መወዳእታ መጠንቀቕታ ንመንግስቲ ኤርትራ ሂባ ከም ዘላ ኣፍሊጡ ኣሎ ማለት እዩ። ናይ ኣዘርባጃን ኒውስ ኣፍሊጡ ኣሎ። እዚ ዝቕጽል ስጉምቲ ኣብ ልዕሊ ህግደፍ እንድሕር ደኣ ዘይመሊስዎን ኣድላይ ዝበሃል ስጉምቲ ክንወስድ ኢና ኢሎም ኣለዉ። እንታይ ዓይነት ስጉምቲ እዮም ክወስዱ ዝተፈልጠ ነገር የለን። እንተኾነ ግን ስርዓት ህግደፍ ምስ ኩሉ ሃገራት ዓለም ዝገብሮ ዘሎ ከምዚ ዓይነት ምትኹታኽ ካልእ ሽግር እውን ሒዝልና ክመጽእ ከም ዝኽእል እዩ ዝንገር ዘሎ ማለት እዩ። ዝኸበርኩም ሰማዕቲ እምበኣር ንሎሚ ናይ ምሸት ኣዳልየልኩም ዝነበርኩም መደባት ነዚ ዝመስል። ኣብ ዝቕጽል መደብና ክሳብ ንራኸብ ደሓን ኣምስዩ።